በስመ ስላሴ በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። ሰላም ናይ እግዚአብሔር አምላኽና ምስ ኩልኩም ይኹን። ከመይ ቀኒኹም? ርሑስ በዓል ጥምቀት ናይ ጎይታናን መድሓናን አምላኽናን ኢየሱስ ክርስቶስ ይግበረልና። እንኳዕ ናብ ብርሃን ጥምቀቱ ድማ ብሰላም አብፅሓና። ንሎማዓልቲ ዝዛረበሉ አርእስቲ ብዛዕባ ሚስጥረ ጥምቀት ዝብል ይኸውን። ክሳብ መወዳእታ ሓቢርና ንስማዓዮ። ትርጉም ናይ ጥምቀት ብግዕዝ አስተርአዮ ይበሃል። ብትግርኛ ድማ ምግላፅ ወይ ከዓ ዝተገለፀሉ ማለት እዩ። ብእንግሊሽ ድማ እንታይ ዝበሃል? ኤፒፋኒ ይበሃል። ብጠቕላላ ድማ ኣብ ማይ ምጥላቅ ወይ ከዓ ኣብ ማይ ኣቲኻ ምውፃእ ማለት እዩ። እዚ ሕጂ ቃል በቃሉ ክግለፅ ከሎ እዩ። ጥምቀት ካብቶም 7 ሚስጥራት ናይ ቤተክርስትያንና ዝበሃሉ ሓደ እዩ። 7 ሚስጥራት ናይ ቤተክርስትያን ዝበሃሉ ድማ ሓደ ሚስጥረ ጥምቀት፣ ካልኣይ ሚስጥረ ቁርባን፣ ሳልሳይ ሚስጥረ ሜሮን፣ ራብዓይ ሚስጥረ ንስሓ፣ ሓሙሻይ ሚስጥረ ክህነት፣ ሻድሻይ ከዓ ሚስጥረ ተክሊል፣ ሻውዓይ ሚስጥረ ቀንዴል ይበሃሉ። ከምቲ ጎይታናን መድሓናን አምላኽናን ኢየሱስ ክርስቶስ ንኒቆዲሞስ ኣብ ወንጌል ዮሃንስ ምዕራፍ 3 ቁፅሪ 5 ተዛረቦ ሓቂ ብሓቂ እብለካ ኣለኹ ሰብ ዳግማይ ብማይን ብመንፈስ ቅዱስን እንተዘይተጠሚቑ ናብ መንግስተ ሰማያት ከኣቱ ኣይክእልኒ እዩ ዝበሎ። ጥምቀት ንዓና ካብ ማይን ካብ መንፈስ ቅዱስን ተወሊድና ናይ ስላሴ ውልድነት እንረኽበሉ፣ መንግስተ ሰማያት እንኣትወሉ፣ ሓጢኣትና ዝድምሰሰሉ፣ ድሕነት እንረኽበሉ ዓብ ምስጢር እዩ። ጥምቀት ብምስጢር ናይ ስላሴን ብምስጢር ናይ ስጋውን ኣሚኑ ንዝፈፀሞ ሰብ ኩሉ ንሓጢኣቱ መደምሰሲ ካብ ስላሴ ናይ ውልድነት ፀጋ ንምቕባልን ናይ እግዚአብሔር መንግስተ ሰማይ ማለት እዩ ናይ እግዚአብሔር መንግስቲ ንምውራስን ዝተዋሃበ ብፍሉይ ወይ ከዓ ዓብይ ዝኾነ መንገዲ ወይ ከዓ ዓብይ ምስጢር ማለት እዩ። ጥምቀት ዝሰረቶ መን እዩ? ጥምቀት ዝሰረቶ ባዕሉ ጎይታናን መድሓናን አምላኽናን ኢየሱስ ክርስቶስ እዩ። ቅድሚ ጎይታና ምምፅኡ ግን ኣይሁዳውያን ንሓጢኣቶም መንፅህን ሕድገት ንምርካብን ኢሎም ዝጥመቐሉ ጥምቀት ነይርዎም እዩ። እዚ ድማ ኣብቲ እግዚአብሔር ዝግለፀሉ ዝተቐደሰ ቦታታትን ዕለታትን ኩሉ ኣይሁዳዊ ተጠሚቑ ይቐርብ ነይሩ። ነብስኻን ክዳውንትኻን ሓፂብካ ፀሪኻ ነፂሂኻ ምቕራብ ናይ እግዚአብሔር መገልገሊ ዝጥቀሙሉ ዝነበሩ ኩሉ ኣቑሑት ወይ ከዓ ንብረት ከይተረፈ ሓፂብካ ናይ ምድላው ስርዓትን ልምድን ነይርዎም እዩ። ናብ እግዚአብሔር ቅድሚ ምቕራቦም ናብ ቤት ፀሎቶም ቅድሚ ምእታዎምን ይሕፀቡ ነይሮም እዮም። እዚ ድማ ባዕሎም ዝመሃዝዎ ወይ ከዓ ብልምዲ ዘተኣትዎ ወይ ከዓ ዘጥረይዎ ዘይኮነሲ ባዕሉ እግዚአብሔር ብነቢይ ሙሴ ኣቢሉ ዝሃቦም ሕግን ስርዓትን እዩ ነይሩ። ካህናት ከም በዓል ካህን ኣሮንን ደቁን ወይ ከዓ ተሓገዝቱን ቅድሚ ናብቲ ዝተቐደሰ ናይ ፀሎት ቦታ ምእታዎም የእዳዎምን የእጋሮምን ክሕፀቡ ናይ ግድን ነይሩ። ሓጢኣቶም ተነሲሖም ናይ ሓጢኣቶም መስዋእቲ ኣቕሪቦም ኣካላቶም ድማ ተሓፂቦም ካብ ደጋዊ ርክሰት ነፃ ብምግባር ኣብ ቅድሚቲ ብባህሪኡን ብቅዱስኑን ንፁህን ቅዱስን ዝኾነ ኣምላኽ ናይ ምቕራብ ስርዓት ነይርዎም ማለት እዩ። ስለዚ ጥምቀት ኢሉ ከምዚ ሃንደበት ሕጂ ዝመፀ ኣይኮነን፣ ወላላ ቁሩብ ፍልይቲ ሃለዎ ማለት እዩ። ኣብ ኦሪት ዘፀአት ምዕራፍ 29 ቁፅሪ 4 ከም ዘሎ እግዚአብሔር ንነቢይ ሙሴ ክዛረቦ ከሎ ኣሮንን ደቁን ናብቲ ናይ ፀሎት ድኳን ክተቕርቦም ኢኻ ኢልዎ። ኣብዚ ከቕርቦም ከሎ ከዓኒ ብማይ ክሓፅቦም ምዃኑ ከዓ ነጊርዎም ማለት እዩ። ካብዚ ኣብ ዘበነ ኦሪት ዝነበረ ናይ ጥምቀት ስርዓት ብማይ ምሕፃብ ከም ዝነበረ በዚ ሓይሊ ቃል እዚ ክንግንዘብ ንኽእል። ኣብ ኦሪት ዘለዋውያን ድማ ኣብ ምዕራፍ 8 ቁፅሪ 6 ዘሎ ነቢይ ሙሴ ንካህን ኣሮንን ንደቁን ኣምፅኡ ብማይ ሓፂብዎም ይብል። ስለዚ ኣይሁዳውያን ንምንፃህን ንስሬት ሓጢኣትን ዝጥቀም ወይ ከዓ ዘገልግል ዝጠቅም ጥምቀት ነይርዎም ማለት እዩ። ነዚ ጥምቀት እዚ ዝመስረተልና እውን ነዚ ሕጂ ነውዕሎ ዘለና ጥምቀት ነዚ ክርስቲያን ነውዕሎ ዘለና ጥምቀት
ዝመስረተልና ወይ ከዓኒ ዝጀመረልና መን እዩ ባዕሉ ጎይታና መድሓናን ኣምላኽና ኢየሱስ ክርስቶስ እዩ ማለት እዩ። ናይ ጎይታና ጥምቀት እንተሪእናዮ ድማ ኩሉ ህዝቢ ብመጥምቀ መለኮት ቅዱስ ዮሃንስ ምስ ተጠምቀ ኣብ ማይ ዮርዳኖስ ጎይታና መፂኡ ንቅዱስ ዮሃንስ ኣጥምቐኒ ኢልዎ። ቅዱስ ዮሃንስ ድማ ኣነ ብኣኻ ክጥመቕ ይግባኣኒ እምበር ኣነ ንዓኻ ከጥምቐካሲ ኣይከኣለንን ኢልዎ ነይሩ። ከምኡ ኢሉ እውን ኣብይዎ ነይሩ። ጎይታ ግን ከምቲ ኣብ ወንጌል ማቴዎስ ምዕራፍ 3 ቁፅሪ 25 ዘሎ ተጠቂሱ ዘሎ ማለት እዩ ኩሉ ጽድቂ ምፍጻም ይግባእ ስለ ዝኾነ ስለዚ ኣጥምቐን ዳ ኢሉ ፈቒድሉ። ቅዱስ ዮሃንስ ድማ ኣብ ማይ ዮርዳኖስ ንጎይታና ኣጥሚቕዎ ጎይታ ምስ ፈቐደሉ ማለት እዩ። በዚ ድማ ቅዱስ ዮሃንስ ሕጂ እንታይ ኢልና ንፅውዖ ንሕና መጥምቀ መለኮት ተባሂሉ ይፅዋዕ። ዓብ ጸጋን ክብርን ተዋሂብዎ ምክንያቱ ንኣምላኹ ንጎይቱ ንፈጣሪኡ ስለ ዘጥመቐ መጥምቀ መለኮት ተባሂሉ። ኣብ ወንጌል ሉቃስ ምዕራፍ 7 ቁፅሪ 28 ዘሎ ሓይሊ ቃል ከም እንረኽቦ ማለት እዩ ጎይታና ግን ስለምንታይ እዩ ተጠሚቑ ኩሉ ኣብ ኢዱ እንከሎ ስለምንታይ ምጥማቕ ኣድልይዎ ዝብል ምፍላጥ ከድልዩ ነዚ ከዓ ስዒበ ክገልፆ እየ ማለት እዩ። መጀመርያ ክርስቶስ ተጠምቀሉ ምክንያት ምስጢሩ ንምግላፅ እዩ። ኣብ ዮርዳኖስ ብምጥማቑ ምስጢረ ስላሴ ተገሊፅልና። እግዚኣብሔር ኣቦ ኣብ ደበና ወይ ከዓ ኣብ ሰማይ ኮይኑ እቲ ዝፈተው ውሉደይ እዚ እዩ ኢልና። መንፈስ ቅዱስ ድማ ናይ ባህሪ ህይወቱ ምዃኑ ከረዳእና ኢሉ ንክርስቶስ ብኣምሳለ ርግቢ መፂኡ ኣብ ርእሱ ዓሊቡ። ወልዲ ድማ ኣብ ማይ ዮርዳኖስ ተጠሚቑ። ስለዚ ናይ ሓድነቶምን ናይ ሰለስትነቶምን ምስጢር ብጥምቀት ናይ ጎይታናን መድሓኒና ኣምላኽና ኢየሱስ ክርስቶስ ተገሊፅልና ማለት እዩ። እዚ ድማ ኣብ ወንጌል ማቴዎስ ምዕራፍ 3 ቁፅሪ 16 ተገሊፁ ከም ዘሎ ብዝርዝር ተገሊፁሎ ማለት እዩ። እቲ ካልኣይ ምክንያት ድማ እንታይ ዝኸውን ዘሎ ትንቢት ክፍፅም እዩ። ኣየናይ ትንቢት ንምፍፃም እንተኢልና ድማ ኣብ መዝሙር ዳዊት ቁፅሪ ወይ ከዓ መዝሙር ዳዊት 46 ወይ ከዓ 77 ቁፅሪ 16 ዘሎ ሓይሊ ቃል ትንቢት ንምፍፃም እዩ። እቲ ትንቢት ድማ ከምዚ ዝብል ዎ ኣምላኽ ማያት ረኣዩኻ ተሸበሩ እውን እወ ማዓሙቕ ተናወፀ ዝብል ብቅዱስ ዳዊት ዝተነግረና ትንቢት ንምፍፃም እዩ። ሳልሳይ ድማ ንዓና ንደቂ ሰባት ኣርኣያ ንክኸውን ከምኡ ክንገብር ከም ዘለና ፅቡቅ ጌርና ክርዳእና ኢሉ እዩ ተጠሚቑ ከም ንጥመቕ ጌርና ማለት እዩ። ስርዓት ጥምቀት ሰሪዕልና ቀደም ብምስሉን ብመልክዑን ከም ዝፈጠረና ሕጂ እውን ኣርኣያን ኣብነትን ሞዴልን ኮይንና ማለት እዩ። ብካልእ ዘረባ ድማ ካባይ ተመሃሩ ይብለና ኣለዎ ማለት እዩ ጎይታና። ነቢይ መሓመድ ከ ተጠሚቑ ዶ? ተጠሚቑ ነይሩ ዶ? ከመይ መስለኩም? ንሱ ተዝጥመቐሲ ስርዓተ ጥምቀት ኣይምተረፈን ነይሩ። ኣብ ቁርኣን ብዛዕባ መጥምቀ መለኮት ቅዱስ ዮሃንስ ብዙሕ ኣይዛረብን እዩ ሸፈፍ ኢሉ ወይ ዝሓልፍ። እቲ ምክንያት ድማ ሓደ እቲ ተዛረቦ ልኡኽ ናይ ኣላህ መልኣኽ ማለት እዩ ስርዓት ጥምቀት ክፍለጥ ኣይደለዮን። ስለዚ ብዛዕባ ጥምቀት ኣይነገሮን። ካልኣይ ድማ ንክርስቶስ ፀላጊ መንገዲ ናይ መሓመድ ክገብሮ ስለደለየ እቲ ቦታ ናይ ቅዱስ ዮሃንስ ንክርስቶስ እቲ ናይ ክርስቶስ ቦታ ድማ ንነቢይ መሓመድ ክገብሮ ስለደለየ ሰይጣን ጥበበኛ እዩ። ነተን ቀንዲ ናይ ድሕነት መንገዲ ዝኾና ኣልዩ ንመሓመድ ሓድሽ መፅሓፍ ገሊፅሉ ንናይ ጎይታ ንኣምላኽነቱ ንስቕለቱ ንስርዓተ ጥምቀቱ ኣልይዎን ማለት እዩ። ስለዚ ቁርኣን መቐፀልታ ናይ ብሉይ ክዳንን ሓድሽ ክዳንን መፅሓፍ ቅዱስ እንተኮይኑ ዳ እቲ ስርዓተ ጥምቀት ከ ኣብይ ኣሎ? ብምንታይ ተተኪዩ? ብዝኾነ ብዛዕባ እዚ ካልእ ግዜ ኣስፊሕና ብዕሙቕ ዝበለ ትሕዝቶ ክንዝትየሉ ኢና። ሕጂ ግን ናብቲ ቀንዲ ኣርእስተይ ምስጢረ ጥምቀት ዝብል ክምለስ ማለት እዩ። ሳልሳይ ምክንያት ክገልፅ ፀኒሐ። ሕጂ ድማ ናብ ራብዓይ ምክንያት ክሰግር። እቲ ራብዓይ ምክንያት ጎይታና ዝተጠምቀሉ ምክንያት ድማ ናይ ሓጢኣት ዕዳና ናይ ዕዳና ውዕል ንምድምሳስ እዩ።
እንታይ ኢለ ናይ ሓጢያት ዕዳና ወይ ከዓ ናይ ዕዳና ውዕል ንምድምሳስ እዩ ኣየናይ ዕዳ ኣዳምን ሄዋንን ዝኣተውዎ ቃል ኣዳምን ሄዋንን ሕጊ እግዚኣብሔር ጥሒሶም ካብቲ ከይትበልዑ ተባሂሎም ዝተኣዘዝዎ ብምብልዖም ናይ ሞት ፍርዲ ተፈሪድዎም ካብ ገነት ከዓ ተሰጊጎም ካብ ገነት ምስ ተባረሩ ግን ህይወት ምስ በርትዖም ህይወት ምስ ከበዶም ዲያብሎስ ድማ ኣገዛዝኣይ ከቕለልኩም ሲ ስም ናይ ግብርኩም ፅሒፍኩም ሃቡኒ ምስ በሎም ንሳቶም ድማ ዘድሕኖም መሲልዎም ስም ግብሮም ኣብ እብነ በረድ ፅሒፎም ሂቦሞ ስቅያቶም ዘጉድለሎም መሲልዎም ኣዳም ኣገልጋሊ ሰብኣይ ናይ ዲያብሎስ ሄዋን ድማ ኣገልጋሊ ሰበይቲ ናይ ዲያብሎስ ኢሎም ኣብ እብነ በረድ ፅሒፎም ብኢዶም ፅሒፎም ነናቶም ደብዳቤ ንዲያብሎስ ሂቦሞ ኣዳም ናይ ዲያብሎስ ባርያ ሄዋን ድማ ናይ ዲያብሎስ ገረድ ዝብል ማለት እዩ ኣብ ቆላስያስ ምዕራፍ 2 ቁፅሪ 14 ተቐይሱሎ እዚ ዲያብሎስ ድማ ነታ ሓንቲ ኣብ ሩባ ዮርዳኖስ ነታ ሓንቲ ድማ ኣብ ሲኦል ደርቢወን ድሓር ግን ክርስቶስ ኣብ ማይ ዮርዳኖስ ብምጥማቑ ነቲ ኣብ ሩባ ዮርዳኖስ ዝተደርበየ ናይ ዕዳና ፅሕፈት ረጊፁ ኣብኡ ተጠሚቑ ደምሲስዎ ክብሪ ንኣምላኽና ይኹን ነቲ ኣብ ሲኦል ተደርበየ ድማ ብዕለተ ዓርቢ ኣብ መስቀል ተሰቂሉ ምስ ሞተ ናብ ሲኦል ከይዱ ነታ ኣብኡ ተደርብያ ዝነበረት ናይ ዕዳ እምነበረድ ደምሲሱ ካብኡ ብዙሓት ነፍሳት እውን ኣውፅዩ ስለዚ ክልቲኡ ናይ ዕዳ ፅሕፈት ናይ ዕዳ ወይ ከዓ ውዕል ወይ ከዓ ቃል ኪዳን በልዎ ኣዳምን ሄዋንን ምስ ዲያብሎስ ዝኣተውዎ ውዕል ኣብ ሲኦል ዝነበረን ኣብ ማይ ዮርዳኖስ ዝነበረን ጎይታና መድሓኒና ኣምላኽና ኢየሱስ ክርስቶስ ደምሲስልና ክብሩ ንዑ ይኹን ንጥምቀቱ ዘይኣምን ብኣብን ወልድን መንፈስ ቅዱስ እንተይተጠምቀ ድማ ነዚ ኣርባዕትኡ ምስጢር ናይ ጥምቀት ዝበሃል ኣይረኽቦን ማለት እዩ ስለዚ ጎይታና ብቅዱስ ዮሃንስ ተጠምቆ ከምቲ ናይ ኣይሁዳውያን ስርዓት ንምንፃህ ኣይኮነን ሓጢያት ስለ ዝነበሮ ካብኡ ነፃ ምእንቲ ክኸውን ዘይኮነሲ ምስኡ ሓደ ክገብረና ተጠሚቕና ናይ ዘለኣለም ሂወት ክንረክብ ውሉድ ናይ እግዚኣብሔር ወይ ከዓ ውሉድነት ናይ እግዚኣብሔር ክንረክብ ኢሉ እዩ ብጥምቀቱ ጥምቀትና ክቅድሰልና ንሸይጣን ነሰንፈሉ ሓይሊ ክህበና ናይ እግዚኣብሔር ውሉድ ንኾነሉ ፀጋ ክንቅበል ወይ ከዓ ንስዋ ክበና ኢሉ እዩ ብሓፂሩ ግን ጎይታና ኢየሱስ ክርስቶስ ነቲ ጥምቀት ባሪኹ ክህበና ኢሉ ገዛ ርእሱ ተጠሚቑ ከምኡ ድማ ብዘመነ ኦሪት ርሒቁን ተሰዊሩን ዝነበረ ምስጢረ ስላሴ ክገልፀልና ስለዝደለየ ጎይታና ኣብ ማይ ዮርዳኖስ ተጠሚቑ ስለዚ እዚ ሕጂ ነዘውትሮ ዘለና ጥምቀት ከምቲ ናይ ኣይሁዳውያን ጥምቀት ኣይኮነን ኣብ ወንጌል ማቴዎስ ምዕራፍ 3 ቁፅሪ 16 ምምልካት የድልና ዝል ምፍላጥ ማለት እዩ ዝያዳ ክበርሃልና ሊቃውንቲ ኣቦታትና ድማ ጎይታ ዝተጠምቀሉ ዕለት ኤጲፋንያ ኢሎም ኣለዉ ኤጲፋንያ ማለት ድማ ኣስተርኣዮ ማለት እዩ እዚ ድማ ምርኣይ ወይ ከዓ ምግላፅ ማለት እዩ ቅዱስ ዮሃንስ ንጎይታና ንኻልኦሲ ብስምካ የጥምቖም ነይረ ንዓኻ ደኣ ብስመን ከጥምቐካ ኢሉ ሓይትዎ ጎይታና መድሓኒና ኣምላኽና ኢየሱስ ክርስቶስ ናብ ማይ ዮርዳኖስ መፅኡ ንቅዱስ ዮሃንስ ኣጥምቐኒ ምስ በሎ ብፍቓዱ ማለት እዩ ቅዱስ ዮሃንስ ከዓ እንታይ ኢልዎ ንኻልኦሲ ብስምካ የጥምቖም ነይረ ንዓኻ ደኣ ብስመን ከጥምቐካ ኢልዎ ማለት እዩ መን ምዃኑ ስለ ዝተረድኦ ጎይታና ድማ ከምቲ ናይ መልከ ፀዲቅ ስርዓት ንስኻ ናይ ዘለኣለም ካህን ብርሃን ትገልፅ ናይ ኣብ ናይ ባህሪ ውላድ ዝኾንካ ይቕረ በለለይ ኢልካ ኣጥምቐኒ ኢልዎ ከምኡ ኢሉ ድማ ኣጥሚቕዎ ኣብ መዝሙር 109 ቁጥሪ 4 ብትንቢት ተነጊሩ ከም ዘሎ ንጎይታ ኣጥሚቕዎ ኣይሁዳውያን ብዮሃንስ ምስ ተጠምቀ ከቢሩ ከይብሉ ድማ ምእንቲ ከምኡ ከይብሉ ዮሃንስ ንጎይታ ከጥምቆ ከሎ ኢዱ ኣየንበረሉን ምክንያቱ ንኩሎም ከጥምቆም ከሎ ኢዱ ኣብ ርእሶም የንብረሎም በረከት ናይ ኣብ ወልድ መንፈስ ቅዱስ ከዓ ይሓድሮም ማለት እዩ ንጎይታና ግን ከምኡ ኣየንበረሉን ምክንያቱ
ምእንቲ እሱ ምእንቲ ምክንያት ከይኮን ማለት እዩ ንኻልኦት ከምኡ ኢሎም ምእንቲ ከየስሕቱ እዩ ኢሉ ኣንቢሩ ኣየጠመቖን ካልኣይ ምክንያት ድማ መለኮት ክትንክፍ ስለዘይከኣሎ ኢሉ ንጎይታ ኣየንበረሉን ከጥምቆ ከሎ ናብቲ ቅዱስ ዮሃንስ ዝነበረሉ ቦታ ጎይታ ባዕሉ ከይዱ ዝተጠምቀሉ ምክንያት ድማ ባዕሉ ከይዱ ዝተጠምቀሉ ምክንያት እንታይ እዩ ዳሕራይ ነገስታት ወይ ከዓ ሽማምንቲ ወይ ሊቃውንቲ ወይ ከዓ ክቡራት ሰባት ዓበይቲ ሰባት ንካህን ኣብ ዘለኽዎ መፂኻ ኣድምቐኒ ከይብሉ ትሕትና ይምሂርና ገዛእ ርእሱ ኣትሒቱ ኣብነት ኮይኑ ትሕትና ንኩሉ ሰብ ትሕትና ምሂርዎ ከምቲ ኣነ ናብኡ ከይደ ተጠመቕኩ ንስኻትኩም ድማ ናብኡ ከይድኩም ናብቲ ካህን ዘለዎ ቦታ ከይድኩም ተጠመቑ ክብል ስለደለየ ማለት እዩ ካልእ ኣብ 30 ዓመቱ ተጠምቀሉ ምክንያት ኣብ ዘበነ ሉቃስ ጥሪዕ ዕለት 11 ብለይቲ ተጠሚቑ ጎይታና ክጥመቕ ከሎ እውን ፈለግ ዮርዳኖስ ኣብ ማእከሉ ተመቒሉ እቲ ማይ ንቕድሚትን ንድሕሪትን ይኸይዱ ማለት እዩ ኮረባብትን ጎበታትን ብምዝላል ንኣምላኽነቱ ከዓ መስኪሮምሉ እዮም ሽዑ ኣብ 30 ዓመቱ ከም ተጠምቀ ኣብ መዝሙር 113 ካብ 3 ክሳብ 8 ዘሎ ከምኡ እውን ኣብ መዝሙር 76 ወይ ከዓ 77 ቁፅሪ 16 ዘሎ ሓይሊ ቃል ንረኽቦ ንኽኢና ኣብ ፍትሐ ነገስት ዓንቀጽ 19 ጎይታና ክጥመቕ ከሎ ዕድሚኡ ወዲ 30 ዓመትን 13 መዓልትን ከም ዝነበረ ይነግረና እዩ ኣብ ወንጌል ሉቃስ ምዕራፍ 3 የቕሬታ ኣብ ምዕራፍ 3 ቁፅሪ 23 እውን ኣብ 30 ዓመቱ ከም ተጠምቀ ይነግረና እዩ ጎይታና ግን ንምንታይ እዩ ኣብ መበል 30 ዓመቱ ዝተጠምቀ ኣብ ናይ ብሉይ ኪዳን ስርዓት ልማድን ኣብ ናይ ብሉይ ኪዳን ማለት እዩ ኣብቲ ዝነበሮም ሕግን ስርዓትን ካህናት ንናይ እግዚኣብሔር ተልእኮ ወይ ከዓ ኣገልግሎት ክጅምሩ ተኮይኖም ቅድሚ 30 ዓመት ምግባሮም ኣብ ቅድሚ ሰብ ወይ ከዓ ኣይወፅን እዮም ነይሮም ኣብ ቅድሚ ሰብ ወፅዮም ኣገልግሎቶም ኣይገብሩን እዮም ነይሮም ኣገልግሎቶም ኣይጅምሩን እዮም ነይሮም 30 ዓመት ምስ መሊኦም ንኣገልግሎት ይኹን ናብ ናይ ኣምላኻዊ ተልእኮ ዝወፁ ነይሮም ኣገልገልቲ ናይ እግዚኣብሔር ብፍልጠት ብተመክሮ ብዲስፕሊን ዝበሰሉ ብናይ ስራሕ ልምዲ ተፈቲኖም ኣዝዮም በሲሎም ድልዋት ኮይኖም እዮም ክቐርቡ ዘለዎም ከምኡ ኮይኖም ምስ ቀረቡ ከዓኒ ተልእኮኦም ብሙሉእ ብቕዓት ክፍፅሞ ይኽእሉ በቶም ዘገልግልዎም ዘለዉ ህዝቢ ድማ ዝተመስክረሎም ክኾኑ ይግብኦም ማለት እዩ ነዚ ዝበቕዑ ድማ ኣብ መበል 30 ዓመቶም እዩ እቲ መንእሰይ ክንዲ ዝነፍዐ ተነፍዐ ዕድሚኡ 30 ከይገበረ ከሎ ናይ መንፈሳዊ ኣገልግሎት ኣይጅምርኒ ነይሩ ኣብ ኦሪት ዘፀአት ምዕራፍ 4 ቁፅሪ 3 ከምኡ ድማ ኣብ ቀዳማይ ዜና መዋዕል ምዕራፍ 23 ቁፅሪ 24 ከም ንረኽቦ ማለት እዩ እዚ ከዓ ነዚ ስርዓት እዚ ንምፍፃም ጎይታና ኣብ 30 ዓመቱ ድማ ተጠሚቑ ኣነ ካብ ሕጊ ኦሪት ዝኾነ ክድምስስ ወይ ከዓኒ ከጥፍእ ኣይመፃኹን ንዕኡ ክፍፅም እየ መፅየ ከም ዝበሎ በዚ ከዓ ሓደ መርኣያ እዩ ማለት እዩ ቅዱስ ዮሃንስ እውን እንተኾነ ካብቲ ዝነበሮ ምድረ በዳ ተመሊሱ ናብ ህዝቢ ዝተገልፀ ክምህር ክግስፅ ከጠምቕ ዝጀመረ ወዲ 30 ዓመት ምስ ኮነ እዩ ካልእ ምክንያት ድማ ኣቦና ኣዳም ክፍጠር ከሎ ከም ወዲ 30 ዓመት ጎበዝ ኮይኑ እዩ ተፈጢሩ ከምዚ ሓደ ቆልዓ ኮይኑ እንዳዓበየ ዓበየ ዝኸደ ዘይኮነ እኹል ሰብ ኮይኑ ወዲ 30 ዓመት ኮይኑ እዩ በፅሒ ኮይኑ እዩ ተወሊዱ ማለት እዩ ይቕሬታ ተፈጢሩ ስለዚ ኣቦና ኣዳም ብሓጢኣቱ ዝኸሰሮ ገነት ናይ እግዚኣብሔር ውልድነት ዘጥፍኦ ንዕኡ ንምምላስ ከዓ ጎይታና ተጠሚቑ ስለዚ ክርስቶስ ተጠምቀ ናይ ኣብ ናይ ባህሪ ውላዱ ናይ ባህሪ ኣምላኽነቱ ምስ መንፈስ ቅዱስ ክምስክር ኢሉ ተጠሚቑ ነቲ ማይ ንምቕዳስ ተጠሚቑ ንደቂ ኣዳም ናይ ዕዳ ፅሕፈቶም ንምድምሳስን ብስሕተቶም ዘጥፍዎ ናይ ውልድነት ባህሪ ወይ ከዓ ናይ ውልድነት ክብሪ ንምምላስን ተጠሚቑ ማለት እዩ ክርስቶስ ተጠሚቑ ካብቲ ማይ ምስ ወፀ ድማ እንታይ ጋጢሙ መንፈስ ቅዱስ ብኣምሳል ርግቢ መፂኡ ኣብ ርእሱ ዓሊቡ እግዚኣብሔር ኣብ ድማ እዚ ፍቱ ውልደይ ኢሉ ዝመስከረሉ ምስጢር ስላሴ ሓድነቶምን ሰለስነቶምን ዝተገልፀሉ ግዜ እዩ ነይሩ እዚ ድማ ኣብ ወንጌል ማቴዎስ ምዕራፍ 3 ቁፅሪ 16 ዘሎ እዩ ካልእ ምክንያት ድማ ማይ ዮርዳኖስ እንተሪእናዮ ናብ ሓደ ቦታ ካብ ሓደ ቦታ እዩ ዝምንጩ
ካብ ሓደ ቦታ ይጅምር ድሓር ኣብ ታሕቲ ምስ ወረደ ድማ ናብ ክልተ ተመቂሉ ይውሕዝ ዮርን ዳኖስን ተባሂሉ ድማ ይፅዋዕ እቲ ሓደ ክፋል ናብቶም ኣመንቲ ህዝቢ ደቂ ኣቦና አብርሃም እቲ ካልኣይ ክፋል ከዓኒ ናብቶም ዘይኣምኑ ኣህዛብ ይኸይድ ነይሩ ማለት እዩ ድሓር ግን እቶም ዝተመቕሉ ክልተ ወሓይዝ ክልቲኦም ዮርን ዳኖስን ማለት እዩ ኣብ ሓደ ቦታ ይራኸቡ ክርስቶስ ድማ ኣብቲ ዝራኸብሉ ቦታ እዩ ተጠሚቑ እዚ ድማ ስቕኢልካ ብኣጋጣሚ ዝኾነ ዘይኮነስ እቲ ካብ ሓደ ቦታ ዝመንጨዎ ማይ ዮርዳኖስ ናይ ሰብ ዘርኢ ካብ ሓደ ምዃኑ ዝገልጽ እዩ ትሕት ኢሉ ናብ ክልተ ምኽፋሉ ድማ ኣመንትን ዘይኣመንትን ተባሂሎም ምምቃሎም ዘርኢ ምሳሌ እዩ ክርስቶስ ኣብቲ ክልቲኦም ወሓይዝ ዳግማይ ዝተረኸብሉ ቦታ ምጥማቑ ድማ ክርስቶስ ንኩሉ ህዝቢ ዓለም ከድሕን ከም ዝመፀ ዝገልጽ እዩ ንህዝብን ንኣህዛብን ሓደ ክገብር ከም ዝመፀ ክምህረና ስለ ዝደለየ እዩ ኣመንትን ዘይኣመንትን ብክርስቶስ ተዓሪቆም ኢልና ንዝምረሉ እውን ነዚ እዩ ካልእ ድማ ትንቢትን ምሳሌን ንምፍፃም ኢሉ ይኹም ገይሩ ማለት እዩ ኣየናይ ትንቢት እንተኢልና ኣብ መዝሙር 113 ካብ 4 ክሳብ 7 ዘሎ ከምኡ እውን ኣብ መዝሙር 76 ቁፅሪ 16 ዘሎ ትንቢት ንምፍፃም ማለት እዩ ኣየናይ ምሳሌ እንተኢልና ከዓኒ ኣብ ዕብራውያን ምዕራፍ 7 ካብ 1 ክሳብ 10 ዘሎ ኣቦና አብርሃም ዮርዳኖስ ተሳጊሩ ንመልከ ጸዲቅ ከም ዝረኸቦ ንሕና ድማ ናይ እግዚአብሔር ናይ ጸጋ ውሉድ ንኽንበሃል ምጥማቕ ከም ዘድልየና ይረዳእና አብርሃም ናይ ምእመናን ማይ ዮርዳኖስ ናይ ጥምቀት መልከ ጸዲቅ ድማ ናይ ክርስቶስ ምሳሌ እዮም ከምኡ እውን ንነቢ ኤልያስ ነቢ ኤልያስ ማለት እዩ ንማይ ዮርዳኖስ ተሳጊሩ ናብ ብሔረ ህያውያን ከም ዝዓረገ ንሕና ድማ ብጥምቀት ካብ እግዚአብሔር ተወሊድና ገነት መንግስተ ሰማያት ክንኣቱ በቂዕና ማለት እዩ ብጥምቀቱ ስለዚ ጎይታና ስለምንታይ ካብ ማይ ዮርዳኖስ ከይዱ ተጠሚቑ ንዝብል ሕቶ መልሱ ነዚ ይመስል ደጊመ ርሑስ በዓል ጥምቀት ይግበረልና ኳዕ ብሰላም ኣብቅዓና ኣሜን